ናይ ሎሚ መደብና ምስ ስነጥበበኛ ሃብቶም ተወልደ ሃፋ ዝካየድ ዕላል ክህልወና እዩ። ንናፍቖትና ቐላሲ፣ ንልብዓትና ዘሳሲ፣ ናይ ሽዑ ኩራ፣ ናይ ሽዑ ባሲ። እዛ ሕጂ ክደርፋ ዝጸናሕኩ ደርፊ እውን እታ ግጥሚ ናቱ እያ። እታ ሕደማ ማለት እዩ። ትዝክር እየ ዶ ትብል ብጣዕሚ ድፈትዋ ደርፊ እያ። ውሒድለይ ኣሎ። ኣውሒድልካ ምሽ? ተጸቢኻ፣ ኣብ ሃፋ፣ እሞ ኸዓ ድገሞ እንደሞ። ደሓር ድገሞ፣ እንዳጸናሕኩ ድገሞ። ሓን እንዳበልኩ፣ ሓን እንዳበልኩ እየ ክኸይድ። ቀዳማይ ማርሻ እዩ ዘሎ። ኦኬ። የዒንተይ ምስ ተተኽላ ምልዓል ስኢነ፣ ሓታቲተልኪ ዕብድብድ እንዲለ፣ ዕብድብድ እንዲለ። ምስ ኩሎም ኣብዚ ዘለዉ ሰባት ከምዚ ዓይነት ኣጣምታ ንክህልወኒ፣ እቲ ቀዳማይ ኣብ ህይወተይ ዝዓየየን ዝሰርሐን ሰብ እሱ እዩ። ማለትሲ ባዕልኻ ኸ ነዚኣ ደራፊት እዚኣ ክህባስ ይደሊ እየ፣ እዛ ግጥሚ እዚኣ ገሊልካ ዝሓሰብካያ ከላትካ ዶ? ክህልወኒ ይኽእል እዩ፣ ክሳብ ዘይመጸት ግን ኣይብላን እየ። እዋ። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብእብረ፣ ክጸባጸብ ኣይጎይን ሓሳብ ከወራርዶ፣ ራማ ኣለዎ ታሪኽ ታሪኽ፣ የቕዶ ዋላ የቕዶ ሃገረይ። ወራር ከኣ ወራር እዩ፣ ምሻሎ፣ እቲ ቀጥታዊ ትርጉሙስ ኔጌቲቭ እዩ፣ ወራር ኢና ከኣ ንብል ዘለና። ሕጂ ብስቕታ ዲኻ ክትዋግኦ ሃፋ ማለት እዩ። ኣጽበል ጥራይ መጺኡኒ፣ ግዜ እውን ኣይሓገዘኒ፣ ልበይ ይከፋፈል ነይሩ፣ ከዕልለኪ ጥዕመኒ። ሃፋ፣ ብጀካ ሃፋ ሃፍቶም ማለት እዩ፣ ብጀካ ሃፋ ካልኣይቲ ሳጓጉን ነይራትካ እያ ኣብ ሓደ ቦታ። ጎማ እያ ትብል፣ ሶሪ፣ ሃፍቶም ጎማ ገለ ገለ። ከመይ እያ እዚኣ ሃፋ? ሃፋ ምስ ምፍልላይ ኣይፈላለይን እዩ። ምፍልላይ እንታይ ምትእስሳር ዘለካ? ምፍልላይ ኣብ በይነይ ተዝኸውን ሃሰዩ፣ ዝወረደ ይውረድ ኢለ ምወሰንኩ ብኣግኡ። እዚ መደብ እዚ ሓደ ብሕማም ካንሰር ኣብ ሕክምና ዝእለ ዘሎ ሓውና ሓገዝ ንምግባር እዩ። ኩሉ ሰብ ከኣ ከካብታ ዘላቶ፣ ካብ ጅብኡ ድዩ፣ ካብ ዓቕሙ፣ ካብ ክእለቱ፣ ካብ ሞይኡ፣ ካብ ኩሉ ዝኽእሎ ዘበለ ክሕግዝ፣ ኣብ ዝሓጸረ ግዜ ከኣ ንሱ ናብ ንቡር ህይወቱ ክምለሰልና። ሓደ ርዳእ ርዳእ ኮይኑ ማለት እዩ። እታ ላልሽ ትገጭታ ዘላ። በቃ ከይፈለጥዋ ንዓ ኣልያማ ማለት እዩ። ብዘይ ላልሽ ክትነብር ትኽእል እያ። 6 ኪሎ ተመዚና። ኢማጂን። 6 ኪሎስ ዳርጋ ክልተ ማንታ በሎ። ኣቤል ርእሶም ኣቺቢ ይበሃል። እዚ ሓውና እዚ ብሕማም ካንሰር ኣብ ሕክምና እዩ ዝእለ ዘሎ። ሎሚ ንሕና ኣርቲስት፣ ብቐረባ እውን ኣብ ከባቢና ዝረኸብናዮም ኣርቲስት ጌርና፣ ብዛ ንእሽተይ ዓቕምና ክንሕግዝ ተዳሊና ኣለና። ንሕና ብዛዕባ እታ ሻሂ ንሰትያ ድያ፣ ኣብታ ንበልዓ ድያ፣ ንሰትያ ድያ፣ ንድቅሰላ ዲና ንሓስብ። እሱ ኸኣ ኣብ ዓራት ደቂሱሲ፣ ትንፋስ እዩ ዝደሊ ዘሎ። ክንራኸብ ኢና ኣይንነብርን ተፈላሊና፣ ክንራኸብ ኢና ዘይበርስ እምነት ኣብ ውሽጥና ጌርና። እዚ ወዲ እዚ ኸኣ ብጣዕሚ ንእሽተይ ወዲ እዩ፣ ወዲ 21 ዓመት ቻንስ ማለት እዩ፣ ክሕገዝ ዘለዎ እዩ። ናይ ልቦና ሓሳባት እዩ ማለት እዩ። እዚ ሓሳባት እዚ ዝሓስቦስ ለባም ጥራሕ እዩ ዝሓስቦ፣ ሓደ ጥበባዊ ዝሓስቦ ነገር እዩ። ሓንቶይ ፉርቲ ተዛሪባቶ ነይራ፣ እንተዘይተጋግየ ነፍሲ ወከፍ ሰብ ቀቅርሺ እንድሕር ደኣ ኣዋጺኡ ንሓደ ሰብ ቀሊል እዩ ማለት እዩ። ንኣቤል ግን ህይወት እዩ ዘድሕነሉ። በቃ ሕጂ እታ ትንፋስ ከኣሲ፣ በቲ እግዚኣብሔር ኣምላኽ ኣባኻ ኣቐሚጥዎ ዘሎ ነገርሲ፣ ንስኻስ ነታ ትንፋስ ክትህሉስ ገለ ክትገብር ትሕተት ማለት እዩ። ሃብቶም ተወልደ ሃፋ እውን ከምኡ እቲ ብምሉእ ኣታዊኤይስ በቃ ንዕኡ ይኹን ኢሉ እዩ ዘሎ። ሕጂ ምዝኽኻር ከማን ኣየድልዮን እዩ ንኤርትራዊ። ጃስት ክሰምዕ ጥራይ ስለ ዘለዎ ኢና ንዛረብ ዘለና፣ ንኸምኡ ኢና ተኣኪብና ዘለና። ብሕጓ ዝኣቱ ናይ ዓዘራ ቆረ ንዕባ ንዕባ ኔው በልዮ ናይ ሰብ ዘረባ። ኣብ ክረዲት፣ ኣብ ናይ ድምፃዊ መርሃዊ ኪዳነ ቃርያ ኢናብ ዝብል ወይ ENAAV ክረዲት ተጠቂምካ ነይርካ ኣብ ናትካ ስራሕ። እንታይ እዩ እዚ ክረዲት? እዛ ክረዲት እዚኣ ከተላልየና። ሽታ ለሚኔ፣ ሽታ ለሚኔ፣ ሽታ ለሚኔ፣ ሽታ ለሚኔ፣ ሎሚ ውዳ ጽባሕ እናልኩ ኮይኑ ኮይኑ ዓመታት ኮይኑ። ኣነ ደስ ትብለኒ ብፎኪስ ቃላት ክነግረካ ዶ ዛንታ ሳብታ ተፍቀራ ክነግረካ ገለ ገለ ገለ። ሓንቲ እዚኣ ብዓብያ ናይ ቃርያ ኣላ ሽታ ለሚነ ሽታ ኣባሃላይ እሞ እንታይ ናይ ምኽውድኦ። ሃፍቶም ተወልደ ሃፋ ማለት ከምዚ ዝበልካዮ ንፉዕ ገጣማይ፣ ኣዝዩ ጥበበኛ ዝኾነ ሰብ፣ ብልሓተኛ ዝኾነ። ገጣማይ እየ ዝፈልጦ ሽዑ እውን ማለት እዩ። ገጣማይ ክብለካ ከለኹስ ግጥምታት ደለዎ ግን ከምዚ ሕጂ ዘይሽየጠሉ ገጣማይ እየ ዝፈልጦ። ኣብ መንጎ መንጎ ዝዕላልና እውን ብሙዚቀኛታት ተሰንዩ ደረፍቲ ክህልውና እዮም። ባዶ ብምዃኑ ፈለማይ ንስኺ ተተራእስዮ ዋላ ምሳኺ ቀኒ ጠፈአት ልቡ ተኑ ዋሕስ ኩንኒ። ብፍቕራ ክሳቐይ ኣየኽለበትን፣ ልበይ እናወደቐ ኣይረኣየትን። ዓቕምኻ ኣይነበረን ኣይ ልበይ ከዕልላ ኣይ። ባህኺ ጥራይ ኮይኑ ኣርእስተይ፣ ስግኣት ክደርበ ኪንዮቲ ሓጹር፣ ስግኣት ክደርበ ኪንዮቲ ሓጹር፣ ኣጆኺ ለሚነይ የብልክን ዘጠራጥር። ዓይኒ ዕመት ንዋይ ኣይንባዕን ይጸባ፣ ኣይንባዕን ይጸባ። ንናፍቖትና ቀላሲ፣ ንንብዓትና ዘሳሲ፣ ናይ ሽዑ ኹራ፣ ናይ ሽዑ ባእሲ። ውሽጥኻ እናተሓመሰ ብላዕሊ ምዃን ከይረኣየኒ ምባል።